ሰላም ተኸታተልቲ ናይዚ ቻነል፣ ሎሚ ሓንቲ ኣገዳሲት ኣርእስቲ ሒዘ ቀሪበ ኣለኹ። ኣብ ዝሓለፈ ግዜ ብዛዕባ ፍቕርን ሓዳርን ዝምልከት ሓደ ክልተ ቪድዮ ሰዲደ ነይረ። ብዙሕ ሕቶታት ብውልቂ ድማ መፂእኒ ኣሎ። ንኹሉ ብሓባር ገይረ ድማ በዛ ቪድዮ ክምልሶ ክፍትን እየ። እንታይ እዩ ንሱ ኸዓ? ብዙሕ ግዜ ንሳ ንዕኡ፣ ንሱ ንዓዓ፣ እቶም ኣወዳት ነተን ደቂ ኣንስትዮ፣ ደቂ ኣንስትዮ ነተን ደቂ ተባዕትዮ፣ ስለምንታይ ከምዚ ይኸውን ኣሎ፣ ስለምንታይ ከምዚ እናገበርኩሉ ወይ ከምዚ እናገበርኩላስ ከምዚ ዘይኮነትለይ ዝብል ብክልቲኡ ወገን። እዚ ቻነል እዚ ኩሉ ግዜ ኣነ ዝምህሮ ውልቃዊ ሓላፍነት ናይ ምውሳድ እየ ዝምህር ኣነ። ንኻልእ ሰብ፣ ነቲ ካልኣይ ፆታ ዝኾነ ይኹን ፍርዲ ወይ ርእይቶ ኣይህብን እየ። ነቲ ዝሓተኒ ዘሎ ሰብ ጥራይ እየ መልሲ ዝህብ። ንሱ ወይ ንሳ እንታይ ክትገብር ከም ዘለዋ ጥራይ። ናይቲ ካልኣይ ዘይሓተተኒ ኣይምልስን እየ። ብኡ መንፅር እንታይ ይብል ኣለኹ ሕጂ? ንሕና፣ ኣነ ከም ግለይ እንታይ ክገብር እኽእል እቲ ዘሎ ፀገም ንምፍታሕ? ፀገም ንግደፎ። ኣነ ብግለይ ወይ ንሳ ወይ ንሱ ብግሉ እንታይ ክገብሩ ይኽእሉ ነቲ ዘሎ ፍቕሪ ፍሕፉሕ ከም ዝብል ክገብርዎ፣ ንዑ ንዓ ኣዝዩ ንምሕጓስ ኣብ ፍቕሪ ንምእታው፣ ቀፃሊ ኣብ ፍቕሪ ዘይትወፅኦ ሓያል ፍቕሪ ከም ዘፍቅሩና ንክንገብርስ እንታይ ክንገብር ኣለና? ምክንያቱ እቲ ሽግራት በዝን በዝን ንፍታሕ እዩ እንተኢልና ሓዳር ብዲስካሽን ኣይፍታሕን እዩ፣ ብፍቕሪ እዩ ዝፍታሕ። እንተተፋቒርካ ጥራይ ሓዳር ዝቕፅል እምበር እንድሕር ዘይተፋቒርካ ነቲ ፀገማት መፍትሒ ብምግባር ብሓደ ክትቅፅል ዘሎ ብዙሕ ኣይረኣየንን ንዓይ፣ ትርጉም የብሉን። ፀገማት ፈትሕካ ኣይክትቕፅልን ኢኻ። ፀገማት ፈትሕካ ንፍቕርኻ ከተሐይል እንድሕር ኮይንካ እዩ እምበር ፍቕሪ ኣብ ዘይብሉ ሓዳር እሞ ትርጉም እውን የብሉን። ስለዚ እዛ ናይ ሎሚ ቪድዮ ከመይ ጌርና ነቲ ምሳና ዘሎ ወይ ነቲ ምሳና ዘላ ኣብ ፍቕሪ ንእትዋ፣ ኣብቲ ናይ መጀመርያ ዝነበረ ብርቱዕ ፍቕሪ ኣብኡ ከም ንነብር፣ ከመይ ገይሩ ኣብኡ ከም ዝነብር ወይ ኣብኡ ከም ትነብር ትገብራ ዝብል ኣርእስቲ እየ ክምህር። ስለዚ ቀጥታ ናብቲ ትምህርቲ ክንኣቱ። እምበኣር ናይ ሎሚ ኣርእስቲ ትምህርትና how to make your partner fall deeper in love። ከመይ ጌርና ነቲ መፃምድትና፣ ነታ መፃምድትና ኣብ ዓሚቕ ፍቕሪ ከም ዝኣቱ ወይ ከም ትኣቱ ንገብራ ዝብል ኣርእስቲ እየ መሪፀ ዘለኹ። ሓደ ሸሞንተ ዝኾና ምኽርታት ድማ ኣለዋኒ። እታ ቀዳመይቲ ምኽሪ ካብ ኩለን appreciate them every day። I'm saying every day። ኩሉ ግዜ፣ ዋላ ሓንቲ ግዜ እውን እንተኾነ፣ ሓንቲ ግዜ ዋላ ውሑድ ግዜ ይኹን፣ ነቶም ሰባት ከነድንቖምን ክንፈትዎምን ክንገልፀሎምን ኣለና። ምኽንያቱ እንታይ ይብል ኣሎ? Getting in love is easy, staying in love is hard። ኩልና ንፈልጦ ኢና። ኣብ ፍቕሪ ምእታው እቲ ዝቐለለ እዩ። ቀሊል ኣይኮነን፣ ግን እቲ ዝቐለለ እዩ። ኣብ ፍቕሪ ምንባር ግን እቲ ዝሓየለ እዩ። ኣብቲ መጀመርያ ኩሉ ሰብ ያ ፍቕሪ ይስምዖ እዩ። በቃ ብጀካኻ ክነብር፣ ብጀካኣ ክነብር ኣይክእልን እየ፣ በቃ ገለገለ ይበሃል። ድሕሪ ዝተወሰነ ግዜ ግን ይሃስስ እዩ። ኣብ ኩሉ ኢኻ፣ እዚ ጌጋ ናትካ ስለ ዝኾነ ኣይኮነን፣ እናሃሰሰ እዩ ዝኸይድ። ነዚ እናደኸመ ዝኸይድ ነገር ግን ከመይ ጌርካ ትሕይሎ? ብርቱዕ ቃልሲ ብክልቲኡ ወገን የድሊ። ልዕሊ ኩሉ ኸዓ ናይ ክልቲኦም ግላዊ ሓላፍነት፣ ውልቃዊ ሓላፍነት ምውሳድ የድሊ። ስለዚ over time you take each other for granted። ድሕሪ ዝተወሰነ ግዜ ኣብቲ ፍቕሪ ወይ ኣብቲ ሓዳር ንሓድሕድካ ከም ትሑዝ ጌርካ ምርኣይ ይጅመር ማለት እዩ። እሱ ንዓ ክላበይ እሞ ትሕዝቲ እያ፣ ሮማይ ሓዳር ገይረ እያ ገለ ምስ በልካ ከም ትሕዝቲ ገይሩ ይሕዛ። ንሳ ድማ ከምኡ ናበይ እሞ ከይዱ ሓዳር ገይሩ እዩ ከም ትሑዝ ገይራ ትሕዞ። ጌጋ፣ ዓቢ ጌጋ ድማ ኣብኡ እዩ ዝፍፀር። ልክዕ ከምቲ ቀደም ክቆፅረካ ከሎ፣ ክቆፅራ ከሎ ወይ ክትቆፅሮ ከላ ተቐራሪቡ፣ ተኳሓሒሉ፣ ተፀባቢቑ፣ ነቲ ነብሱ ኣለዓዒሉ ዝኸይድ ዝነበረ፣ ልክዕ ኩሉ ግዜ ኣብቲ ሓዳር ድማ ናይ ደገ ጥራይ ይብል የለኹም፣ ብውሽጢ እውን ተቐራሪብና እንታይ ክዕልል እየ፣ ብዛዕባ እንታይ ክነዋግዕ ኢና ኢልካ ኢኻ ትሓስብ ኣብቲ መጀመርያ። ኣብቲ ሓዳር ምስ ኣተኻ እውን ኩሉ ግዜ ነቲ ሽዑ ዝነበረ መንፈስ ተገዳስነት፣ ሽዑ ድማ ምስ ተራኸብካ እቲ ሓደ ነቲ ሓደ የድንቖ፣ እቲ ሓደ ነቲ ሓደ ይገልፀላ ዝነበረ እዚታት ኣብቲ ፍቕሪ ምስ ኣተኻ እውን ክድገምን ክርሳዕን ኣይግባእን። Appreciate the small things your partner does for you. Say thank you, I love you, and I'm proud of you. ነቶም ንኣሽቱ ነገራት እውን እንተኾነ ኣብቲ ሓዳር እታ ጓል ነቲ ወዲ ትገብረሉ፣ እቲ ወዲ ነቲ ጓል ትገብረሉ፣ ዋላ ንኣሽቱ ነገራት ከነድንቖምን ከነመስግንን ክንሕጎሰሎምን ይግባእ። ዓበይቲ ነገራት ጥራይ ኣይንድለ። ኩሉ ግዜ ኣብ ዓበይቲ ንጥምት ኮይና ንሕና። ንኣሽቱ ነገራት እዮም ንፍቕሪ ዘመቅርዎን ዘሐይልዎን። ስለዚ ኣብተን ንኣሽቱ ፎከስ ተጌርና እቲ ዓበይቲ ፀገም ኣይክኾነናን እዩ። ስለዚ ንኣሽቱ ነገራት ንዓኻ ኢሉ ዝገብሮ፣ ንዓኻ ኢላ ትገብሮ መግቢ ድዩ፣ ንዓኻ ኢላ ዝደኸመቶ ድዩ፣ ንዓኺ ኢሉ ዝፅዕሮ፣ ንዓኺ ኢሉ ዘምፅኦ ዘሎ ነገራት ወላ ንኣሽቱ እውን እንተኾነ ክልቴና ክንሕጎሰሉን ከነመስግነሉን ክንኾርዓሉን ንሓድሕድና። I'm proud of you፣ ኣነ ብኣኻ ኩሩዕ እየ፣ ኣነ ብኣኺ ኩርዕቲ እየ፣ ኣነ ብኣኻ ኩርዕቲ እየ እናበልና ክንገላለፅ ኣለና። ቁፅሪ 1፣ ከምዚ እንድሕር ኢልናዮም ዝያዳ ፍትወቶም ከም ዝሕይል ኢና ንገብሮም ዘለና። ንሕና ናትና ጥራይ ኢና ንገብር። ቁፅሪ 2፣ let them have life። ካልኣይቲ ናፅነት ንሃቦም፣ ህይወት ንሃቦም፣ ኮንትሮል ኣይንግበሮም። እንታይ ማለት እዩ እዚ? Give your partner some space to do things። ነቲ መፃምድትኻ፣ ነቲ መፃምድትኺ ግዜ ሃብዮ፣ ደስ ዝበሎ ደስ ዝበላ ክትገብር። ገለ ግዜ ሲ በበይንኻ ክትከውን ኣለካ። ኩሉ ግዜ ብሓደ ተኣሳሲርካ ክትከይድ ኣለካ ማለት ኣይኮነን። ብሓደ ኣለካ፣ ኣብ ሓዳር ኣለካ ማለት ኩሉ ግዜ ተጠናኒግካ ክትከይድ ኣለካ ማለት ኣይኮነን። ሕማቕ እዩ ማለት ይብል የለኹን። ግን ነናትካ ግዜ ይሃልኻ። ሓደ ናቱ ሆቢ ክህልዎ ይኽእል፣ ናቱ ኢንትረስት ክህልዎ ይኽእል፣ ናቱ ድሌታት፣ ግዜ ሃቦ። ግዜ ሃብዮ ድማ ንዑ። Give them time to relax። ሪላክስ ዝኾኑሉ ግዜ ክወሃቦም ኣለዎ። Meet their friends። ክልቲኦም፣ እታ ጓል መሓዙታ ክትረኽበሉ ትኽእል ግዜ ክህልዋ ኣለዎ። እቲ ወዲ ድማ ኣዕሩኽቱ ዝረኽበሉ ግዜ ክህልዎ ክኽእል ኣለዎ። Do their hobby። ሆቢ እንተለዎም፣ ናቶም ኢንትረስት እንተለዎም ክኸዱ ናብኡ ኣይንኸልክሎም። ከምኡ ድማ focus on their goals። ዕላማታት ናይ ህይወቶም እንተለዎም ድማ ንኽሰርሕሉ ግዜ ክንህቦም ክንክእል ኣለና። ኩሉ ግዜ መኻልፍ ክንኮኖም የብልናን። ኣብቲ ናቶም ሕልሚ፣ ኣብቲ ናቶም ጉዕዞ ክንተሓባበሮም ኣለና። ጅሆ ክንሕዞም የብልናን። ብጀካይ እንተጌርካዮ ኣይትፈትወንን ኢኻ፣ ንዓይ ገዲፍካ እንተወፂኻ፣ ንዓይ ገዲፍክኒ ትኸዲ እንተለኺ ኣበይ፣ ከምኡ ኣይኮነን። ዝተወሰነ ግዜ ብሓደ፣ ሓደ ሓደ ግዜ ግን በበይንኻ ግዜ ክትሕልፍ ኣለካ። ምኽንያቱ ስለ ትነፋፈቕ እውን። እታ ጓል ምስ መሓዙታ እንድሕር ውዒላ ብዛዕባ ሰብኣያ ንሱ ኣብ ዘየለወሉ፣ ብዛዕባ ዓርካ ንሱ ኣብ ዘየለወሉ ክትዛረብ ስለ ዝኸኣለት ናፍቖት ይስምዓ እዩ። ምስ ካልኦት ኣወዳዲራ እውን፣ ክትወዳደር ንማለት ኣይኮንኩን፣ ግን ኣብ ካልእ ኮይና ካልእ ዕላል ክትዕልል ስለ ዝወዓለት ትናፍቖ እያ እቲ ፍቕሪ። እቲ ወዲ ከምኡ ምስ ኣዕሩኽቱ ክፃወትን ክዕልልን ብዛዕባ ኣገዳሲ ምዕባሌታት ክዛረብን እንድሕር ውዒሉ ተመሊሱ ነታ ዓርኩ ወይ ነታ ሰበይቱ ክናፍቓ ይኽእል እዩ። ቁፅሪ 3፣ offer to do things they don't like to do። እዚኣ ኣገዳሲት እያ። ንሳቶም እቶም መፃምድትና ዘይፈትውዎ ነገራት፣ ክግበር ዘለዎ ግን ዘይፈትውዎ ነገር እንተሎ ክንገብረሎም ንበገስ። እዚ ዝያዳ እዩ ዘሐጉሶም፣ ኣብ ፍቕሪ ድማ ይእትዎም። ንሳቶም ኣብቲ ኣብ ህይወቶም ክገብርዎ ዝግብኦም ዝነበረ ግን ንሳቶም ዘይፈትውዎ ክገብርዎ እንድሕር ኮይኖም ሓደ ሓደ ግዜ ክንገብረሎም ከለና ዝያዳ ሓጎስን ተፈታውነትን ከም ትግደሰሎምን ሓልዮትን ስለ ትገልፀሎም ዘለኻ እታ ፍቕሪ ኣብኡ ትዕንብብ ማለት እዩ። It sounds nothing but it means everything። እዚ ነገራት እዚ ክንዛረበሉ ከለና ዋላ ሓንቲ ትርጉም ዘይብሉ ይመስል፣ ግን it has everything። ኣዝዩ ኣገዳሲ ነገር እዩ። ሓደ ሰብ ሾፒንግ ምግባር ዘሰልችዋ ነይሩ እንድሕር ኮይኑ፣ እንድሕር ጌርካላ መፂኻ፣ ኡፍ፣ it saves። ላውንድሪ ምግባር የሰልችዋ ነይሩ እንተኮይኑ፣ ሓደ ሓደ ግዜ ግዜ ኣብ ዘለዎ እንተሓጊዝዋ፣ ከምኡ ድማ ንሱ ዘሸግሮ ነገራት ዝተፈላለየ ነገር ክህሉ ይኽእል። ኣቑሑት ኦርጋናይዝ ምግባር ድዩ፣ ገለ ነገራት ንሱ ክገብሮ ዝደሊ ዝነበረ ዘይገብሮ ዝነበረ እንተገይሩ ተፀኒሕዎ፣ ኣዝዩ ሓጎስን ሓልዮትን ፍቕርን ስለ ዝስምዖ እቲ ፍቕሪ ይሕይል። ስለዚ ኩሉ ግዜ እታ ድኽምቲ ጎኖም ኣላሊና ንዓኣ ከነዘውትር ተኽኢልና ዝያዳ ኣብ ፍቕሪ ክሽመሙ ንሕግዞም ኣለና፣ ቃንዝኦም ንፈትሓሎም ስለ ዘለና። Find what your partner hates to do and help them። እቲ ንሳቱ፣ እቲ መፃምድትኻ፣ መፃምድትኺ ዘፅልኦ ግን ክገብሮ ዘለዎ ፈሊጥና ኣለሊና ንዓኣ እንተጌርናላ ወይ እንተ ክንገብረሎም ክኢልና ብጣዕሚ ደስ ይብሎም። ንኣብነት ትማሊ ድዩ ቅድሚ ትማሊስ ላውንድሪ ንገብር ነርና ሲ ካብ ላውንድሪ ከተውፅኦ ኣሸጊርዋ ነይሩ መናብርተይ። So ኣብቲ ግዜ እቲ ኣነ እውን ደኺመ ነይረ፣ ግን ውርድ ኢለ ምስ ኣምፃእኹ ብጣዕሚ ደስታ ተሰሚዕዋ ማለት እዩ። ስለዚ ቀሊል እዩ እዚ፣ ብጣዕሚ ቀሊል እዩ ክትገብሮ። ካባና ስካላ ወሪድካ ምምፃእ ሲ ንወዲ ይቐልል፣ ግን እዚ ንኣሽቱ ነገራት ዓበይቲ ትርጉም ክወሃቦም ከሎ ደስ የብል። ስለዚ ኣብ ዓበይቲ ነገራት ዘይኮነስ ንኣሽቱ ነገራት ፎከስ ክንገብር ኣለና። ሳልሰይቲ፣ if their primary love language is acts of service, then this is really what makes them loved። እንተሪ ኣብቲ ብቐዳማይ ኣብ ካልእ ቪድዮ ቋንቋታት ናይ ፍቕሪ ዝበልናዮ ሓንቲ ካብኣተን act of service ወይ ንሰባት በቲ ንሳቶም ክገብርዎ ዝደልዩ ሓገዝ ክትገብረሎም ከለካ ዝያዳ ዝተፈቐሩ ዝስምዖም ሰባት ኣለዉ ኢልና ነርና። ቁፅሪ 5 ዝነበረት ማለት እዩ። እዚ እንድሕሪ ኮይኑ እቲ ቀዳማይ ቋንቋ ናይ ፍቕሮም እቲ ዝበለፀ ንክትሕጉሶም ትኽእል ወይ ክትሕጉሳ ትኽእለሉ መንገዲ እሱ ስለ ዝኸውን ብዝተኻእለ መጠን እናስተውዓልና ንዑታት ክንገብር ተኽኢልና ዝያዳ ፍቕሪ ይምቅርን ይብርትዕን ማለት እዩ። ቁፅሪ 4፣ stay away from the phone። ናይ ግዜና ቀዳማይ ቀታሊት ናይ ፍቕርን ናይ ሓዳርን ኮይና ዘላ ካልእ ኣይኮነትን፣ ቴሌፎን እዩ። 10 ግዜ ምስ ቴሌፎን ፈኸም እናበልካ መን ተመርዓወ፣ መን ከደ፣ መን ቬሎ ተኸደነ፣ መን ተጓዓዘ ክትብል ኣብ ፌስቡክ ኣብ ዘይጠቅም ነገራት ግዜ ክጠፍእ ከሎ ብሓቂ የሕዝን። ርግፀኛ እየ ኣብ ቴሌፎን እታ ሰበይቱ ወይ እቲ ሰብኣይ ነዚ ናተይ ቪድዮ ክርኢ እንከሎ እንተሪኣቶ ወይ እንተሪእዋ ኣይጉህዩን እዮም። ከምኡ ኢና ንሕና። ኣነ መፃምድተይ እንድሕሪ ኣገዳሲ እትመሃረሉ ነገር ክትርኢ ተሰሚዐ ዋላ ኮፍ ኢላ ትሃሉ ኣይንጉህን ኢና። ምክንያቱ ኣብኡ እውን ሓደ ኣገዳሲ መልእኽቲ ይመሓላለፍ ስለ ዘሎ። ዝበዝሐ ግዜ ግን ዘሕርቐና ኣብ ዘየድሊ ነገር ግዜ ክባኽን ከሎ። ብዘየገድስ ናይ ቴሌፎን ንረስዓ ሕጂ። Nothing is more annoying than a partner with a phone at all times። ከምዚ ቢዚ ብቴሌፎን ኩሉ ግዜ ቴሌፎን ካብ ኢዱ ዘየውርድ ዓይነት መጻምድቲ ኣዝዩ ሓደገኛ እዩ። ስለምንታይ? ምናልባት ወልፊ ክህልወና ይኽእል እዩ፣ ግን ቴሌፎንና ኣብ ህይወት እንታይ እቲ ዘሐጉሰካ? ተፍቅሮን ተፍቅራን እንድሕር ኮይኑ፣ እንተዘይኮይኑ ብርግጽ እቲ ህይወት እውን ትርጉም የብሉን። ካብቲ ምሳኻ ዘሎ ሰብ፣ ምሳኻ ዝነብር ዘሎ ሰብ ቴሌፎንካ ተፍቅር እንድሕር ኮይንካ፣ ነታ ቴሌፎን እኮ፣ እዚ እኮ ሓንቲ ዝፍቀር ነገር የብሉን፣ ሓፂን እዩ እኮ። ኣብኡ ዘሎ ሰባትን ነገራትን ኢኻ ተፍቅር ዘለኻ። ስለዚ ኣብቲ ቴሌፎንካ ዘለዉ ሰባት ካብ ምሳኻ ዘሎ ሰብ ንላዕሊ ተፍቅሮምን ትግደሰሎም እንተኾይንካ ትጋገ ኣለኻ። ዋላ ናተይ ትምህርቲ እውን እንተኾነ ጌጋ እዩ። ልዕሊ እቲ መጻምድትኻ፣ ልዕሊ እታ መጻምድትኻ ዝኾነ ነገር ዝፍቶ ክህሉ የብሉን። ቴሌፎንኩም ኣይጠቀሙሉ ይብል ኣለኹም፣ ግን ኣብቲ ዘለኩም ግዜ ክትራኸብሉ ትኽእሉ ግዜ ኣገዳሲ ስራሕ ምናልባት ተኾይኑ እምበር ንሱ እውን ክውገድ ኣለዎ። It shows disrespect of the person and is irritating። 10 ግዜ ቴሌፎንካ እናረኣኻ ክትዕልል ከለኻ ሓደ ነቲ ምሳኻ ዘሎ፣ ምሳኻ ዘላ ሪስፔክት ወይ ክብረት የብልካን። ክብረት ከም ዘይብልካ እዩ ዘርኢ ዘሎ። ምክንያቱ ካብ ምሳኻ ዘሎ ኮፍ ሰብ እቲ ኣብ ቴሌፎን ዘሎ ነገራት ስለ ተኽብር ዘለኻ። ምክንያቱ እቲ ዝዓበየ መግለፂ ናይ ክብሪ ግዜ እዩ። ግዜ ሂብካ ምስ ሰብ ክትራኸብ ከለኻ ነቲ ትፈትዎ ነገር ኩሉ ግዜ ዝበዝሐ ግዜ ኢኻ ትህቦ። ዓብዩ ብርግፅ። ስለዚ ካልኣይ ድማ 10 ግዜ ቴሌፎን ዝርኢ ነቲ ካልኣይ ሰብ እውን ይርብሾን ይሕርቕን እዩ። ዘሕርቕ ነገር እዩ። ስለዚ እንታይ ክንገብር ንኽእል ኣብዚ ከም ምኽሪ? Establish no phone time። ቴሌፎን ዘይንጥቀመሉ ግዜ ከነዘውትር ኣለና። ክንበልዕ ከለና ንኣብነት ቴሌፎን ኩሉ ክእል ኣለዎ። ኣገዳሲ ቴሌፎን እውን እንተኾነ ክእል ኣለዎ። ስለዚ እዚኣ ከም ሕጊ ከነተኣታትዋ ንኽእል። ነታ ንበልዓላ ድዩ ወይ ዝተወሰነ ግዜ ብሓደ ንራኸበላ እቲ ቴሌፎን ክዕጾ ክኽእል ኣለዎ። ካልኣይ እንታይ ይብሉ ኣለዉ ኣብዚ? ብጣዕሚ ትትንክፍ ዘረባ። Stay connected with your partner, not with your phone። ኩሉ ግዜ ኮኔክትድ ክንከውን ኢና ንደሊ። ምስ መን ግን ኮኔክትድ ክንከውን ኣለና ክንፈልጥ ኣለና። ቴሌፎንና ምስ ካሊእ እያ ኮኔክት ትገብረና፣ ምስ ካሊእ እያ ተተሓሓዘና ዘላ። ንሕና ግን ምስ መጻምድትና ኢና ክንተሓሓዝ ዝግባኣና። ስለዚ እቲ ኮኔክሽን ምስ መጻምድትና፣ ምስ ሓዳርና ንግበሮ፣ ምስ ቴሌፎን ዘይኮነ። ምክንያቱ ካብኡ ካልኦት ዝሕጎሱ ዘለዉ እናረኣኻ ክትቀንእን ክትሓርቕን እምበር ዘሐጉሰካ ነገር ውሑድ ስለ ዝኾነ ኣብቲ ቴሌፎን እቲ ዝበዝሐ ግዜ ዝወስደልና እቲ ዘሐጉሰና ወይ እቲ ዘዕብየና ኣይኮነን። እዚኣ ክትረኣና ኣለዋ። መዘናግዕን ግዜ ዘባኽንን እዩ ዝበዝሐ ግዜ ኣብ ቴሌፎን ሰብ ዘጥፍኦ እምበር ኣብ ዝመሃረሉ ክንዱ ግዜ የጥፍን እዩ። ምክንያቱ ናይ ትምህርቲ ዝሰምዕ እንታይ ይብል ኣለኹ ኣነ፣ ትምህርቲ ቴሌፎንኩም ብዙሕ ኣይትረኣዩ እየ ዝብል ዘለኹ። ብርግፅ ቴሌፎንካ ዓፂኻ፣ ዋላ ሕጂ እውን እንተኾነ ቴሌፎንካ ዓፂኻ ወይ ዓፂኺ ነቲ ምሳኻ ዘሎ ሰብ ግዜ ሃቦ። ብሓደ ክትሰምዕዎ እንተኮይንኩም ፋይን። ካልኣይቲ ከምኣ ይብሉ ኣብታ ምኽሪ እንታይ ኣሎ፣ ብሓደ ኮይንካ ትሰምዖ መደብ ክህልወካ ኣለዎ። ንክልቴኻ 1 ደቂቕ፣ 5 ደቂቕ፣ 10 ደቂቕ እውን ትኹን ብሓደ ኮይንካ ክትመሃረሉን ክትሰምዓሉን ትኽእል ተሎ እሱ እውን ንፍቕሪ የመቅሮ እዩ። ነናትካ ምግባር ግን ፅቡቅ ኣይኮነን። ቁፅሪ 5፣ don't stay against passion። እዚኣ ኣስተውዕሉላ። ብፍላይ እታ መፃምድትና ወይ እቲ መፃምድትና ሕልሚ እንተለዎ፣ ራእይ እንተለዎ፣ ወኒ እንተለዎ፣ ሓደ ነገር ክገብሮ ዝደሊ፣ ፕሊዝ ፕሊዝ ጠጠው ኣይነብሎ፣ ኣይንኸልክሎ፣ መኸላእታ ኣይንኹን። ምኽንያቱ ኣብ መወዳእታ ክንፈላለ ኢና፣ ኣብ መወዳእታ ክፀልኣና እዩ፣ ክትፀልኣና እያ። ምኽንያቱ ሰባት ክፍጠሩ ከለዉ ኩሉ ግዜ ካብ ኣምላኽ ተልእኾ ኣለዎም፣ ክገብርዎ ዘለዎ ተልእኾ ኣብ ውሽጦም ኣለዎ። ነዚ ስለ ዘይንረክብ ኢና ሓደ ሓደ ሓጎስ ዝጎድለና። ነቲ ተልእኾኦም እንተረኺቦም ኣለዉ እዞም ሰባት እዚኣቶም ካባኻ ካባኺ ንላዕሊ ንዑ ክመርፀሉ ዝኽእሉ ግዜ ኣሎ። ስለዚ ንዑ ከተግድፎም ኢልካ ሕኽ ምባል ነቲ ሓዳርካን ነቲ ፍቕርኻን ምኽሳር ማለት እዩ። እንተኾነ ክትድግፎምን ክዕንብቡን ክትሕግዞም ኣለካ፣ ክትሕግዛ ኣለካ፣ ክትሕግዝዮ ኣለኪ እምበር ኣብቲ መንገዶም ኮይና መኸላእታ ኣይንኹን። እዚኣ one of the biggest problem ኣብ ሓደ ኮሚዩኒቲ ንከይዓቢ ዝገብር ነገር ማለት እዩ። ኣብ ሓደ ሪሌሽንሽፕ ከዓ ብዙሕ ግዜ ፀገም ክፈጥር ዝኽእል፣ ዘይሕጉስ ሓዳር ክገብር ዝኽእል እዚኣ ክትከውን ትኽእል እያ። If you really love someone, don't ask them to give up what they love for you። እንድሕር ሓደ ሰብ ብልቢ ተፍቅሮ ወይ ተፍቅራ እንድሕር ኮይንካ ነቲ ዝደልይዎ ዝምንይዎ ነገርሲ ንዓይ ኢልካ ግደፎ፣ ንዓይ ምረፅ ወይ ንዑ ምረፅ ኣይንበሎ፣ ኣይንበላ። ክልቲኡ ክኸውን ይኽእል እዩ፣ ክልቲኡ ይከይድ እዩ ብሓደ። ፍቕርን እቲ ራእይ ናቶምን ክኸይድ ይኽእል እዩ ብሓደ። ሓደ ዝበሃል የለን፣ እዚ ወይ እዚ ኣይንበል፣ ክልቲኡ ክኸውን ይኽእል እዩ። ስለዚ እዚኣ ክነስተውዕለላ ኣለና። Don't ask them to choose between you and it። ኣይንገድዶም፣ ወይ ንዑ ምረፅ ወይ ንዓይ፣ ወይ ትምህርትኻ ምረፅ ወይ ንዓይ፣ ወይ ስራሕካ ምረፅ ወይ ንዓይ፣ ወይ ሞያኻ ምረፅ ወይ ንዓይ፣ ወይ ሆቢ ናትካ ምረፅ ወይ ንዓይ። ኖ፣ ከምኡ ዝበሃል የለን። ከምኡ ድማ ንዓኣ ማለት እዩ። ክልቲኡ ክኸውን ይኽእል እዩ። ክንሕግዞም ክንክእል ኣለና ኣብቲ ንሳቶም ክዕወትሉ ዝሓልምዎን ኣብ ልቦም ደስታ ዝመልኣሎምን ነገር ንክበፅሑ ክንሕግዞምን ክንድግፎምን እምበር ክንፃብኦም ኣይግባእን። Don't make them feel guilty for spending less time. እዚኣ ከነስተውዕለላ ኣለና። Don't make them feel guilty for spending less time with you. Tell them it's okay to do what they love. ኩሉ ግዜ ካባይ ግዜ ሰሪቕካለይ፣ ግዜ ተጥፋለይ፣ ካባይ ናብ ወስከ እናበልና ኣይንውቀሶም፣ ኣይነጨንቆም። ኩሉ ግዜ ኣብ ስክፍታ ከም ዝነብሩ ኣይንግበሮም። ብዝተኻለ መጠን ደሓን ፀገም የለን፣ እሱ እውን ፅቡቕ እኮ እዩ፣ እሱ እውን ኣገዳሲ እኮ እዩ፣ እዚ እውን እኮ ንዓና እዩ እናበልኩም ነቲ እታ ንሳ ትገብሮ ዘላ፣ እቲ ንሱ ዝገብሮ ዘሎ ራእይ ክንድግፎን ክነተባብዕን ደኣ እምበር መኸላእታ ክንከውን ኣይግባእን። ቁፅሪ 6፣ handle arguments maturely. ኩሉ ብፅቡቕ ነገር እኒና ንዛረብ ፀኒሕና ኣብ ፍቕሪ ምእታው፣ ግን ምግርጫው ካብ ክፋል ናይ ፍቕሪ እዩ። እቲ ጥዑይ ፍቕሪ ወይ እቲ ጥዑይ ሓዳር ዝበሃል ግርጭት ኣለዎ። ምክንያቱ ሰባት ስለ ዝኾንና፣ መላእኽቲ ስለ ዘይኮንና። እቲ ሕቶ ግን ነቲ ግርጭት ብኸመይ ንፈትሖ፣ ብኸመይ ንኣልዮ እዩ እቲ ኣገዳሲ። ቀዳማይ ከነወግዶ ዘለና avoid drama or acting like a child. ድራማታት ኣብ ሓደ ኣብ ፍቕርን ኣብ ግርጭት ከጋጥም ከሎ ድራማ ክንሰርሕ የብልና። እታ ግጭት ከም ዘላታ ወሲድና ከም ቆልዓ 10 ግዜ ሓልዮትን ምክብኻብን ገለመለን ክንደሊ የብልና። ዓበይቲ ምዃንና ከነስተውዕል ኣለና። ማቹር ወይ ከዓ ብሱላት ሰባት ከም ናይ ብስለት ምልክት ከነርኢ ክንክእል ኣለና። Arguments are parts of relationship, but you have to deal with them with it as an adult. ክፋል ናይ ሓዳርን ናይ ፍቕርን ስለ ዝኾኑ ከም ብሱል፣ ከም ዓቢ፣ ከም ለባም ሰብ ኮይንካ ነቲ ዘሎ ሽግራት እሂን ምሂን ኢልካ ክትፈትሖን ከተደቅሶን ክትክእል ኣለካ። ኣብ ዘየድሊ ፀርፍን ናህርን ኣየድልን እዩ። ብዙሕ ሜላታት ኣሎ። ኩሉ ግዜ ቅድሚ ምዝራብና ክንሰምዕ ኣለና። እንታይ ኮይኖም እዮም ከምኡ ኮይኖም ኢልና ከነስተውዕል ኣለና። ካልኣይ ድማ ሓቀኛ ኣብቲ ክትዕ ዲኻ ክትዕወት ትደሊ ዋላ ኣብ ፍቕሪ ኢኻ ክትዕወት ትደሊ ክትፈልጥ ኣለካ። You want to be true or you want to be in relationship ይብሉ። ኩሉ ግዜ ሓቀኛ ክትከውን ትደሊ እንተኮይንካ እቲ ሓዳርካ እቲ ፍቕርኻ እውን ክትከስሮ ኢኻ ወይ ክትከስርዮ ኢኺ። ስለዚ ጌጋታትካ ክትኣምን ክትኣምኒ ኣለኪ። ንሓደ መፍትሒ ክትደሊ ኣለካ። ቅኑዕ ምዃንካ ከተፍልጥ ወይ ከተፍልጢ ጥራይ ክትፅዕር የብልካ። እንደገና focus on the current topic, not on what happened in the past. ብዛዕባ እዚ ነገር ክትገብር ከለካ ኣብታ ሕጂ ተካትዓካን ተዘራርበካን ዘላ ፎከስ ግበር። 2 ዓመት ንዓመት ንድሕሪት ተመላሊስካ ብሙሉእ ፋይላት ገናፂልካ ብሓደ ምሕዋስ ምልክት ናይ ብስለት ኣይኮነን። ስለዚ ብስለት ክህልወና ክኽእል ኣለዎ። ምክንያቱ እዚኣ ሕጂ ተካትዓና ዘላ ኣብኣ ጥራይ፣ ምክንያቱ ሓፃር ግዜ ክንፈትሖ ንኽእል ኢና። ንድሕሪት ተመሊስና እንተኸይድና ግን መዓልታት ክወስደልና እዩ። እቲ ቂምታን በቐልን ድማ ክበዝሕ እዩ። ይቕረታ ምስ ተባህለ ሓደ ነገር ክድቅስ ክኽእል ኣለዎ። 10 ግዜ ናብኡ ክምለስ የብልናን። ቁፅሪ 7፣ make time for them. You can be busy. ፕሬዚደንት ናይ ኣሜሪካ ዝነበረ ዶናልድ፣ forget ዶናልድ ትራምፕ፣ ናቱ ፋን ኣይኮንኩን ኣነ። ባራክ ኦባማ ናይ ሙሉእ ዓለም ፕሬዚደንት ከሎ እውን he had time for his family. ስለዚ ንሱ ግዜ እንተነይርዎ definitely ንሕና እውን ግዜ ክህልወና ኣለዎ። እንታይ ማለት እዩ? Make time for your partner no matter how busy your schedule is. ብዘየገድስ ክንዲ ምንታይ ቢዚ ኢኻ፣ ክንዲ ምንታይ ንጥፈታት ኣለካ፣ ቁሩብ ግዜ ነቲ ሓዳርና ነቲ መፃምድትና ግዜ ክንፈልን ክንደልን ክንህብን ቅሩባት ክንከውን ኣለና። ምክንያቱ ግዜ እንተዘይሂብካ እቲ ፍቕሪ እውን ንክዕንብብ ግዜ ስለ ዘይክእል። It could be like going to bed. ንኣብነት ነቲ ግዜ ምሃብ ክንብል ከለና ከም ሕግታት ከነተኣታትዎም ንኽእል። እንታይ ክንብል ንኽእል? It could be like going to bed at the same time, lunch once a week, or work together. ንኣብነት ብሓደ ከም ሕጊ ሲ ንዓራት ብሓደ ክንከይድ፣ ብሓደ ክንድቅሰሉ ንኽእል ኣጋጣሚ ክፍጠር፣ ከምኡ እውን ሓደ ግዜ ድዩ ዝተወሰነ ግዜ ብሓደ ድራር ድዩ ምሳሕ ክንበልዕ፣ ከምኡ ድማ ብሓደ ዎክ ንኸደሉ ወይ ብሓደ ዝኾነ ነገር ንገብረሉ ከነብዛ ኣለና። ምክንያቱ እቲ ብሓደ ዋላ ነቲ ስራሕ ንገብሮ እንተለና ብሓደ ክንገብሮ ከለና ሞር ናይ ፍቕርን ናይ ምፍታውን ናይ ኣኽብሮትን ስለ ዝኾነ እቲ ፍቕሪ ብሓደ ብምዃን ስለ ዝመፅእ። ስለዚ ኩሉ ግዜ ዋላ ቢዚ እንተኮይና ነቲ ንገብሮ ብሓደ ክንገብሮ ከለና ክልቲኡ ነቲ ፍቕሪ እውን ግዜ ክህልወና ይኽእል፣ ጎኒ ጎኒ ከዓ ዕዮታትና ከነዕንብብ ንኽእል ማለት እዩ። ቁፅሪ 8፣ be their biggest fan. እቲ ዝዓበየ ቲፌዞን ደጋፍን ኣማንን ኣጣቃዕን ናይቲ መፃምድትና ክንከውን ኣለና። እንታይ ማለት እዚ? Believe in their dreams and that they can achieve them. ኣብቲ ንሳቶም ዘለዎም ሕልምታትን ባህግታትን ክንኣምን ክንክእል ኣለና። ክገብርዎ ከም ዘለዎም ዋላ ንዓና ዘይርድኣና ይኹን፣ ዋላ ካብ መጠን ንላዕሊ ዓቢ ይኹን፣ ክንኣምን ክንክእል ኣለና፣ ክንኣምኖም ኣለና። እንተወሓደሲ እሱ ወይ ንሳ ክትኣምነሉ ክትክእል ኣለዋ። መን ዳ እታ ዓለም ከይኣምነሉ ይኽእል እዩ፣ እቲ ካልእ ሰብ ከይኣምን ይኽእል እዩ። እታ ኣብ ሓዳሩ ዘላ፣ እታ ኣብ ሓዳራ ዘሎ እሱ እንተኣሚኑላ ወይ ንሳ እንተኣሚናትሉ ግን ዓቢ ሓገዝ እዩ እሱ። ነቲ ካልእ ዘሎ ደገ ዘይኣምን ወይ ዘይኣምኖም ንኽብድህዎ ቀሊል እዩ፣ ኣብ ገዛ ዝኣምኖም ሰብ እንተሎ። ስለዚ ኩሉ ግዜ believe in their dreams and help them, support them that they can ክበፅሕዎ ከም ዝኽእሉ ድማ ሞቲቬት ክንገብሮምን ክንገብረንን ኣለና። ካልኣይ፣ celebrate their success and grieve their failures። ዓወቶም ምስኦም ኮይና ክንሕጎስን ከነብዕልን ክንድሰተሉን ኣለና። ክሓዝኑ ከለዉ ውድቀቶም ድማ ምስኦም ኮይና ክንሓዝን ክንበክን ክንጭነቕን ኣለና፣ ከነተባብዖም ድማ ኣለና። ስለዚ ኩሉ ግዜ ናይ ሓንቲ ጋንታ ቲፌዞ እንድሕር ኮይንካ ክትሕጎስ ከላ ምስኣ ትዘልል፣ ክትሰዓር ከላ ምስኣ ትጉሂ። ልክዕ ንሕና ድማ ቲፌዞ ናይቲ ምሳና ዝነብር ዘሎ ሰብ እንድሕር ኮይና ኢንዳይረክትሊ ናብ ፍቕሪ ንእትዎ ኣለና ወይ ንእትዋ ኣለና ማለት እዩ። Let them that they have your back always። ኩሉ ግዜ ንስኻ ኣብ ድሕሪኦም ከም ዘለኻ፣ ንስኺ ኣብ ድሕሪኡ ከም ዘለኺ፣ ኩሉ ግዜ ደጋፊት ናቱ፣ ደጋፊ ናታ ምዃንካ፣ ምዃንኪ ክፈልጥ ክኽእል ኣለዎ። ንሳ ኣላትኒ ኣብ ድሕረይ፣ ሰብ ኣለኒ ኣብ ድሕረይ ዝብል እምነት ክስምዖም ክኽእል ኣለዎ። ተወዲቐ እውን ደገፍ ኣለኒ፣ መወዳእታ ዓለም ኣይኮነን፣ ዝኣምነለይ ሰብ ኣለኒ፣ ኩሉ ሰብ ኣይኮነን ከነጽለኒ። ምኽንያቱ ክትወድቕ ኢኻ ትብሎ እንድሕር ኮይና ወይ ይብላ እንድሕር ኮይኑ፣ ምስ ወደቐት ንገዛ ክትምለስ ንኸይምለስ እውን ጸገም ኣለዎ እቲ ሰብ። ምኽንያቱ ኢለካ እንድየ ነይረ፣ ግደፎ ተባሂልካ እንዲኻ። እንድሕር እዚ እንድሕር ኮይኑ እቲ ሰብ ዝሰምዖን ንሳ ትሰምዖን ሞራል ናይቲ ሰብ ስለ ዝትንከፍ፣ ካብ ካልእ ሰብ ሃዲሞም ንገዝኦም ክኸዱ ይኽእሉ እዮም። ካብ ገዝኦም ግን ናበይ ኢኻ ክትሃድም? ክትሃድም ትኽእል ኢኻ ካብ ገዛኦም ብርግጽ። ስለዚ ፍቕሪ ብዝተፈላለየ ሜላ ክነዕብዮ ንኽእል። ገለ ካብኡ ድማ እዘን ሸሞንተ ኣነ ዝጠቐስክወን እንድሕር ኣዘውቲርናየን፣ ነቲ ምሳና ዘሎ፣ ነታ ምሳና ዘላ ሰብ ኣብ ፍቕሪ ክትኣቱ ጥራይ ዘይኮነት፣ ኣብ ዓሚቕ ፍቕሪ ኮይና፣ ኮይኑ ምሳና ክነብር፣ ምሳና ክትነብር ከም ትኽእል ክንገብር ከም ንኽእል ኢለ እየ ዝኣምን። በብንኣሽቱ ኩለን ከነተግብረን ተፈቲና፣ ርግጸኛ እየ ሓጎስ ከምጽኣልና ከም ዝኽእላ። እምበኣር ናይ ሎሚ ቪድዮ ኣብ መወዳእታ ክፋላ በጺሓ ኣላ። ከመይ ጌርና ነቶም ምሳና ዘለዉ መጻምድትና፣ ከምኡ እውን ሰበይትና፣ በዓል ቤትና፣ ከምኡ ድማ ኣፍቃሪትና፣ ኣፍቃሪና ኣብ ፍቕሪ ነእትዎም፣ ኣብቲ ዝነበርዎ ፍቕሪ ውሽጢ ከም ዝነብሩ ንገብሮም። ብኻልእ ኣዘራርባ ከመይ ጌርና ነሐጉሶም ማለት እዩ። እዚ እንድሕር ጌርና ኩሉ ግዜ ከም ዘፍቅሩና፣ ንኸፍቅሩና መድረኽ ንፈጥረሎም ኣለና ማለት እዩ። ብኻልእ ዋላ ነቶም ኣሕዋትና፣ ነቶም ካልኦት እውን እንተጌርናዮም እቲ ነገራት ዝበልናዮ ኩሉ ዝያዳ ክፈትዉናን ክቐርቡናን ዝኽእሉሉ መንገዲ፣ ኣብ ኩሉ ፍቕሪ ከዕውቱና ዝኽእሉ ሜላታት ምዃኖም እየ ክነግር ዝደሊ። እቶም ንመጀመርያ ትርእዩኒ ዘለኹም ሽመይ ጆርጆ ይበሃል። ኣብ ዝተፈላለየ ኣብ ሕብረተሰብና ናይ ኣተሓሳስባ ለውጢ ክገብሩ ዝኽእሉ እዮም ዝበልክዎም ትምህርትታት እየ ዝዝርግሕ። ኣብ ጂ ድራር ዝብል ቻነል ናተይ ኣብ ዩቲዩብ ኣቲኹም ክትርእይዎ ትኽእሉ፣ ሳብስክራይብ ተጌርኩም ማለት እዩ። ከምኡ እውን ውልቃዊ ክላሳት ኣለውኒ፣ ፕራይቬት ክላስስ፣ ብዛዕባ ውልቃዊ ዕቤት ኣብ ፋይናንስ፣ ኣብ ኢንቨስትመንት ዘተኮረ ውልቃዊ ዕቤት እውን፣ ኣብኡ እውን ተደሊኹም ሽምኩምን ትነብሩሉ ዓድን ጠቒስኩም ክትመሃርዎ ትደልዩ ድማ ተሓቢርኩምና ኣብ ፌስቡክ ጆርጆ ድራር ኣቲኹም ማለት እዩ ኣብ መሰጅ ክምልሰልኩምን ተወሳኺ ሓበሬታ ክህበኩምን ይኽእል። ከም ወትሩ እቶም ነዚ ቻነል እዚ ብናትኩም ኮሜንት፣ ብናትኩም ፊድባክ፣ ብናትኩም ላይክ ኤንድ ሼር ተተባብዕዎ ዘለኹም፣ ተተባብዑኒ ዘለኹም ብጣዕሚ የቐንየለይ። እቲ ናትኩም ኮሜንት እቲ ቀዳማይ መበገሲ ነዳዲ ናይቲ ቪድዮታት እዩ። ከምኡ ድማ እቲ ናትኩም ምትብባዕ ድማ ብዙሕ ሞቲቬሽን ይህበኒ ዝያዳ ንኽሰርሕ ማለት እዩ። ድሕሪ ምባል ናይ ሎሚ ቪድዮ ኣብዚ ወዲኣ ኣላ። ኣብ ካልእ ክሳብ ንራኸብ ደሓን ኩኑ። ቻው። Why, please don't tell me it's not.